ሰላም ጥዕና ሃበልና ቤተሰብ መረባ እሴት እንኳዕ ዳሕና መፃኹም። ሎማዓንቲ ጋሻታት ሒዘልኩም ቀሪበ ኒአኹ ንግስቲ እየ። ሎማዓንቲ ንነጋገረሉ ብዛዕባ ተጣባቂ መሰል ደቂ ሰባት ኮሚሽን ኢትዮጵያ ለውፅኦ ሪፖርት ኣብ ከባቢ ሕመራ ዳንሻ ከምኡ እንደገና ቢሶበር ኣብ ዝበሃሉ ቦታታት ዝነበረ ኣብቲ ኩናት ግዜታት ዝነበሩ ና መሰል ደቂ ሰባት ምግሃዝ ተሃልዩ ኢሉ ለውፅኦ ሪፖርት ልክ ንርኢና። ጋሻታተይ በዓሎም ብምፍላጥ ክጅምሩ እዮም። ብፅሓፍታ ክጅምር እየ። እሺ፣ ይቕኒለይ። ስመይ ዛዕፍታ ይበሃል። ኣብዚ ናይ መሰል ደቂ ሰባት ዝጣበቕ ናይ ኢትዮጵያ ኢሰመኮ ዝበሃል ኣካል ዘውፅኦ ሪፖርት ከመይ ከም ዝኾነ ክንደህስስ ኢና ድማ ንቲ ይቕኒለይ። በላይ ይበሃል። እዚ ሃፍታ ከም ዝሕበረቶ ኣነ እውን እቲ ኢሰመጉ ዘውፅኦ ሰብሳብ ንምድህሳስ እንታይ ይዕለሙ፣ እንታይ ፅቡቅ ጎኒ ኣለዎ፣ እንታይ ከ እንታይ እቲ ሓሳብ ገለ ዝብል ንምምያጥ ኢና እየ መፅ ይቕኒልና ከዓ ስለዘፅዋዕክና ማለት እዩ ስለዝዓደምክና ንግስቲ ይቀኒልና ዕድልና ኣኽቢርኩም እሺ ኢልኩም ስለንመፃኹም ኣነ እንደገና ብጣዕሚ ከመስግነኩም ይደሊ። እሞ ኣብ መጀመርያ ኩሉና ከም ንፈልጦ እቲ ተጣባቂ መሰል መብዛሕትኡ ትግራዋይ ጥርጣራ ዓይኒ ንሪኦ ኮሚሽን እዩ። በተለይ ኣብቲ ዝሓለፈ ኣብ ማይካድራ ዝወፀ ብጣዕሚ ብቑዕ ዘይኮነ ሪፖርት ዝተቀያየረ ብድሕሪ እንደገና ኩልና ከም ንፈልጦ ኣብ ሱዳን ዝኸዱ ስደተኛታት ኣሕዋትና ዝብልዎና ኣብ ዝተፅሓፈ ዝተፈለየ ብምዃኑ ዝተለዓለ ንኣብነት ችግር ንዮ መብዛሕትኡ ኢልና እዚ ሓፍታ ኣባ ክደሎ እምነት ኣብዚ ኮሚሽን ህንደየና እዩ ስ ማለት ሓደ ካብ መጀመሪኡ ዝሰብ ወለካ እኩል ምክንያት ይኹን ብኢሕዴግ ግዜ ተኣሲሩ ዝነበረ ከምኡ ድማ ካብ ኢሕዴግ ብላዕሊ ከዓ ኣብ ህወሓት ፅላኣት ዘለዎ በቲ ዘጋጠሞ በቲ ናይ እስራት ክኾን ይኽእል እዩ ንሱ ከም ዘለዎ ኮይኑ ሰብ ግምት እቲና እቲ ሪፖርት ክንሪኦ ከለና ድማ ዘይተማልአ ምስቲ ቅድሚ ሕዚ ዘውፅኦ ዝነበረ ሪፖርታት ዘይመጣጠን ብዙሕ ጉድለት ዘለዎ ነቲ ኣብ ትግራይ ዝግበር ዘሎ ዓሌት ናይ ምፅናት ስራሕ ብዝግባእ ዘይገልፅ ኮይኑ ይረኽብ እዩ። ይቀኒልና ፀሓፍታ። እሞ ኣብዚኣ በላይ ተወሳኺ ተሃልይካ ካብቲ ኮሚሽን ኣለለካ ርእቶ እንታይ ይመስል ቀድሚ መንባብካ? እዚ ሃፍታ ከም ዝበለቶ ዳንኤል በቀለ ቅድሚ ሕዚ ብሂወደግ እናሃለወ ፖለቲካዊ ዝኾነ መንገዲ ተኣሲሩ ከም ዝነበረ ተወሳኺ ከዓ ናይ ፍልይ ብዝበለ መልክዑ ከዓ ኣብ ህወሓት ፅልኢት ከም ዘለዎ ዘርእዩ ብዙሓት መንገድታት ኣለው። ብዓብዩ ከዓ ናይ መንግስቲ እዩ እቲ ኢሰመጉ ናይ መንግስቲ እዩ። ምስ መንግስቲ ክንደየናይ ብዘይሸራዊ ይሰርሕ እዩ ዝብል እውን ዘጠራጥረና እኳ እንትኾነ ካብኡ ብዝበለፀ ግን እቲ ሪፖርት ክረአ እንተሎ ግን ብዙሕ ጉድለታት ዘለዎ ካብ ዘቃልዖ እንታይ ይሓው እንታይ ክሓበ ከም ዝደልየ እቲ ግዝኣት ስርዓት እንታይ ክሓበ ከም ዝደልየ ዝገልፅ ኮይኑ እየ ዝረኽቦ። ንዑ እየ ዘንብቦ ማለት እዩ። እንታይ ክሓው እዮም ደልዮም፣ እንታይ እዩ ዕላማኦም፣ ዕማሞም እንታይ እዩ ዝብል ንምርኣይ ዝጠቅም ኮይኑ ይረኽቦ ማለት እዩ። ዘይሸራዊ ንሕና ጥራሕ ዘይኮና፣ ተጋሩ ጥራሕ ዘይኮና፣ ትግርኛ ተዛረብ ጥራሕ ዘይኮና፣ ካልኦት ሰባት እውን ዘይሸራዊ ምዃኑ ዝጥርጥርዎ ኩነታት እዩ ዘሎ። ልክ እዩ። ዋላ ኣብቲ ፕሮፋይሊንግ ኣብትና ተጋሩ ብማንነቶም ኣብ ልበፅሕ
መንግልታ ኣብ ኣዲስ ኣበባ ኣብ ኢትዮጵያን ኤርላይንስ ብዙሕ ተራእዩ እዩ። ኣብ ኖርማል ላይፎም ብዙሓት እዮም ዝእሰሩ፣ ብዙሕ እዩ ተሰሚዑ፣ ብዜናታት እንደገና ይወፅ ነይሮም እና እቲ ኮሚሽነር እናጠንሐ ምስ ሓለፈ መዓልቲ ለልዕሎ ነገር እኒኦ ከምዚ የበልኻይ ከይበሃል ዝገብሮ ወይ እንደገና መሸፈን ዝገብሮ እኒኦ ልክዕ ኢኻ ከምኣተለኻ በላይ ናባኻ ክምለስ እታ ሪፖርት ተንብባ ከለካ እታ ህዚ ኣብተን ሰለስተ ቦታታት ኣድሂቡ ካብቲ ዝፅሓፎም ጥቕልል ኣቢልካ ትሪኦ ከለካ እንታይ ዓይነት ርኢቶ ሓዲሩልካ እንታይ ዓይነት ሕቶታት መቸም ከምቲ ዝገለፅካዮ ሕቶ እዩ ዝመፀልካ ክተንብቦ ከለካ ትሓቶም ጥያቄም ዘሎ ሕቶታት ገሊፅካየካ እሞ እስቲ ሳመራይ ሕፅር ኣቢልካ ኣብቲ ሪፖርት ለለካ ርኢቶ ሃበና። እቲ ሪፖርት ካብ ዘቕረቦ ካብ ዝፀብፀቦ ዘይፀብፀቦ እዩ ዝበዝሕ ወይ ከዓ ዘይፀብፀቦ ዘሎ ምዃኑ የርእየና እሞ ንምንታይ እዩ ብዝብል እዩ ዝሓትት። ንኣብነት ብዝተፈላለዩ ማዕኸናት ዜና ዓለምለኻዊ ማዕኸናት ዜና ዝሰማዕና እንት ኮይኑ ኣብ ሕሞራ ዘጋጠመ ኮነ ተባሂሉ ኣብ ሲቪል ኣካላት ኣብ ሕብረተሰብ ኣብ ሰባት ሲቪል ሰባት ከምኡ ውን ኣብ ሲቪል ኢንፍራስትራክቸር ትሕቲ ቅርፅታት ዘጋጠሙ ኮነ ተባሂሉ ዕላማ ከም ዝኾኑ ርኢና ኢና ብዝተፈላለዩ ዜናታት ማለት እዩ ኣብ ሱዳን ብዝኸዱ። እዚ ብሓፈሻ ኣይነኽኦን እቲ ሪፖርት። ስለዚ ክልተ ዘይጠዓዓሙ ወይ ከዓ ዘይመሳሰል ሪፖርት ኢና ንርኢ ማለት እዩ። ሶ ኣነ ብናሃተይ ግምት ካብቲ ዝገልፆ ዝሓውኦ ይበዝሕ። ንኣብነት ኣብቲ ሪፖርት እንታይ ይብል ግዜያዊ መመሓደርቲ ኢሉ ዝገልፆ ኣሎ። ካብ እዮም መፂኦም ብከመይ መፂኦም እንመን እዮም ዝብል ኣይገልፀን ኮነ ኢሉ ዝገድፎ ማለት እዩ። ኣብርሃ ደስታ ናይ ፍትሒ ቢሮ እንታይ እዩ ዝበሃል ናይ ማሕበራዊ ጉዳያት ቢሮ ናይ ትግራይ በቲ ገዛእ ደርቢ ዝተመደበሉ ማለት እዩ ናይ ፌደራል ገዛእ ደርቢ ዝተመደበ ወዲ ሓላፊ ኣብኣምሓራ ብኣምሓራ ፋኖታትን ብኣምሓራ ምልሻታትን ዝተታሕዙ ቦታታት ክንኣቶ ይከኣልና ስለዚ ረድኤት ክንህበ ይከኣልና ኢሉ ተዛሪቡ። እዚ ኣይልዕለን ብስሩ ከም ክስታይ እውን ኣይጠ እዚ ከም ሓደ እሹ ኢሉስ ዋላ ንምንኣስ ዋላ ኳስ የልዕለን ማለት እዩ። ስለዚ እዚ ተሓቢኡ ኣሎ ማለት እዩ ሓደ ንስ እዩ። ካሊእ ከዓ እቶም ኣጋጢሞም ዝበሃሉ ፀገማት እቶም ዝኣምነሎም እቶም ዝፅም ከዓ ከናእሶም ይፍትን ከናእሶም ክፍትን ከሎ ከመይ እዩ ዝጥቀም በራርጦ እዩ ተወቂዕዎም ኣብ ማእኸል ተረኪቦም እምበር ታርጌት ተገይሮም ዕላማ ኮይኖም ተወቂዖም እይብልን ሕዚ እዚ እንታይ እዩ ሓቢእዋ ኣሎ ማለት እዩ እዚኣ። እና እንታይ ኢና ክንርኢ ዘለና ሕዚ ኣነቲ ዶክመንት ናይ ዘርኢ ምፅናት ንድፊ እዩ ዘርእየና ንወደፊቱ እንታይ ክገብሩ ከምዝሓሰቡ ናይ ዘርኢ ምፅናት ዕላማ ከም ዘለዎም ንድፊ እዩ ዘርእየና ኢ ዝሓስብ። ፅቡቅ ብጣዕሚ እሞ በላይ ከም ዝገለፆ ዝሃፍካ ሓደሓደ ክፍትታት እኒኡ እዮም ተረእዩ ሕዚ ኣብ ኣጋጠሙ ሰብ ክቅተል ከሎ ብህመይ ከም ዝሞተ ናብ ምሽፋን እኒኦ በተለይ ምስና ካልኦት ቅድም ኢሎም ዝወፁ ዓለምለካዊ ሪፖርትታት ክተረእዮ ተለኸ ደባቢስካ ና ምሕላፍ ኒኤና ከምዚ ዝበሉ ኣብነታት ዝተሃለዮም ንእሽ ይወስኩና። እሺ ሕዚ ካብኡ ክቅፅል እዮ ሞ ካብ መጀመርኡ ግን ክንሓስቦ ከለና ገና እቲ ኩናት ክጀመር ከሎ ብዙሕ ኦልሞስት መብዛሕትኡ ትግራዊ ኣዲስ ኣበባ ዝነበር ኣብ ካሊእ ከባብታት ኢትዮጵያ ዝነበር ፈሊኻ ተፈልዩ ገዝኡ ይበል ነይሩ ብዘይ መእዘዝ ይፍተሽ ነይሩ ትግራዋይ ስለዝኾነ ጥራሕ ኤርፖርት ክኸዱ ከለዉ ክወፀ ይኽእሉ ነይሮም ዝምለሱ ነይሮም ካብኡ ብዝሓለፈ ድማ ብዙሕ ግፍዕታት ይበፅሖም ነይሩ እዩ። ካብኡ ሓንቲ ትዊት እዩ ስኢሉ ፅሒፉ ኢትዮጵያ ኤርላይንስ ወይ ናይ ኢትዮጵያ ኣዲስ ኣበባ ካ ዘለዉ ፖሊሲ ከምዘይብሎም ብመንግስቲ ኢሉ ፅሒፉ እንታይ ማለት እዩ ክንገላታት ኮይናሕነስ ፖሊሲ ኮነ ዝወፅእ መጀመርያ ንምስሩ ንምንግልታዕ
ፖሊሲ ይወጻ ተሐብየ ካፋ ተገብሮ ኸይዱ ሰባት ክንደዚ ጥያቅ ተጋሩ ከድራይቭ ኸይገብሩ መኪና ኸይዝውሩ ዝተኸልከሉ ተጋሩ ኣዲስ ኣበባ ዝተኣሰሩ ፍቕዶ ካምፕታት ዝተዓፀው ተጋሩ ተይጠየቐ ከምኡ ዝውረ ነገር ኣሎ ግን ድማ መንግስቲ ፖሊሲ ከምዘይብሉ ተረዲእና ኣለና ኢሉ ከፃረ ይደልን ማለት እዩ ነይሩ ሽዑ ክሳብ ሕዚ ኢናፍ ግዜ ነይሩ ወይ ግን ብዛዕባ ምንም ዘበሎ ነገር የለን ግን ንሕና ንፈልጥ ኢና ተጋሩ ክንደይ ከምዝንገላትዑ ዘለዉ ፍቕዶ ብዙሕ ናይ ኢትዮጵያ ከባብታት ማለት እዩ ካብኡ ናብዚ ሪፖርት እዚ ክንምለስ ከለና ግን ንምን ኣስቲ ዝበሃል ነበር ዓንቶት ንምን ኣስቲ ዝበፅሐ በደል ናይ ደገ ወገንተኝነት ዘይብሉ ነፃ ዝኾነ ኣካል ይመርምሮ እንዲና ንብ ዘለና ካልኦት ዓለም ለካዊ ትካላት እውን ከምኡ እዮም ዝብል ዘለዉ ንሱ ግን ንሰቶም ንኸይኣት ከምቲ መንግስቲ እውን ዝብሎ ኣይንደሊ ናይ ባዕልና እኒና ድዩ ዘሎ ካብኡ እዚ ከዓ እታ ናይ መንግስቲ ቃል ንኸተግብር ኣፈቐዶ ሚድያ ናኸደ እንታይ እዩ ኣሎ ክንዲቲ ዝተሓሰበ ደም ምፍሳስ የለን ይብል ወይ ክንዲቲ ዝተሓሰበ ሰብ ክሞት እዩ ተባሂሉ ግን ዝተሓሰበ ኣይንፈልጡን ሓደ ሽሕ ሓሙሽተ ሽሕ ዓሰርተ ሽሕ ተሞይቱ ክንዲ ዝተሓሰበ ኣይኮነን እናበለ ንዕሽወና እዩ ክነብር ማለት እዩ ኣብ ሕሞራ ንኣብነት ኣብ ዳንሻ ብቅድሚ ሕዚ ዝወፁ ሪፖርታት እንታይ ነይሮም ብግዲ ሰባት ናብ ሚሊተሪ ይኣትዉ ከም ዝነበሩ ናብ ዘይደልይዎ ኣንፃር ወገኖም ኣንፃር ትግራዋይ ንኽዋግኡ ከም ዝግደዱ ሴክሽዋል ቫዮለንስ ማለት ምድፋር ከም ዘሎ ቤዝዶን ብዘርኢ ምክንያት ተጋሩ ስለ ዝኾኑ ካብ ዝነብሩሉ ቦታ ከም ዘልቅቕዎም ብዚ ናይ ዩኤን ኦሲኤችኤ ዝበሃል ድርጅት ዝገለፆ ሪፖርት ዘውፅኦ እዩ ተጋሩስ ከምኡ ይቕተሉ ከም ዘለዉ ግን እዚ ዋላ ኣብ ሓንቲ እንትን ሰኢሉ ሕልፍ ኢሉ በቃ ኦኬ ምድፋር ነይሩ ይብል ግን ብስነ ስርዓት ኣይገልፆ ኣብ ምንታይ ነይሩ ክንደይ ግዜ ኣጋጢሞ መንመን ግዳያት ኮይኖም ከምኡ በቃ ሕልፍ ክብል መንሽን ማት ፀዊዕዎ ከምዚ ነይሮ ኣብዚ ከባቢ ከምኡ ይውረ ይበሃል ግን ክንደይ ሰብ እዩ ተጎዲኡ ክንዲምንታይ እቲ ሓደጋ ክንዲምንታይ እዩ ጉድኣት ዘለዎ ዝብል ኣይነኽእሉ እና ብዙሕ ጎደሎታት ኣለዎ ካብ ዓለም ለኸ ትካላት ካብ ሚድያታት ከምዝሰማዕናዮ ናብ ሱዳን ሃዲሞም ዝኸዱ ሰባት ክንደይ ሰብ ሬሳ ተሻጊሮም ከም ዝኸዱ ከልቢ ካልኦት ኣዛብ ዝበልዕዎ ሬሳታት ከም ዝነበረ እዩ ተገሊፁ ግን ንሱ እዚ ምንም ብስሩ ጠይቁ ሰባት እውን ከምኡ ከምዝነበረ ኣይገልፀልና እና ብዙሕ ሽግር ኣለዎ እቲ ሪፖርት ንዓይ ኣብ ንምውሳኽ ሓደ ኣብቲ ሜቶዶሎጂ ዝበሃል እቲ ምርመራ ኣገባብሮኦም እንታይ ዓይነት ኢልና እውን ምሕታትል ኣይገልፅዎን ንሱ ሜቶዶሎጂ እዮም ንኣብነት ሪፖርት ናይ ሱዳን ሪፖርት ኣብ ሱዳን ከይዶም ስደተኛታት ዝሃብዎ ቃል ምሕትት ዝሃብዎ ቃል ማለት እዩ ርኢኻ እዙይስ ሓቂ ድ ከምዚ ይበሃል ኣሎ ከመይ ይመስለኩም ኢልካ ነቶም ዝረኽቦም ሰባት ክሓትት ምክኣለ ነሩ ሓቲት እውን ይኸውን ግን እዙይ ኣይቐርብን ሕዚ እዙ ከቢድ ሕቶ ዘልዕል እዩ ማለት እዩ ኣስጋ እውን እዩ ንምንታይ ከምዚ ገይሮም ሸለል ክህልዎ ከምዝደለዩ ዝሓተና ዝፅሕረና ሕቶ ኣሎ ማለት እዩ በቲ ብፍላይ ከዓ ኣብዚ ናይ ሑመራ ኣብ ና ዳንሻ ከባቢ ዘሎ ካብ ሑመራ ካብ መቐለ ክንዲዚ ርሕቃ እያ ትርከብ ካብ ጎንደር ክንዲዚ ክሎሜትር ርሕቃ እያ ትርከብ ናበለ እዩ ኣድረስ ዝገብሮ መብዛሕትኡ ከተማት ዳንሻ ብሶበር እና ሑመራ ክፅዋዕ እንተሎ ሪፈረንሱ ኣብ ትግራይ ውሽጢ ከም ዝኾነ ይገልፀንን ወይ ምዕራብ ትግራይ እዩ ግን ምዕራብ ትግራይ ለ ይኮነን ዝገልፀሱ ካሊእ ወይ መቐለ ከም ኣብነት ከም ሪፈረንስ ተጠቂሞ እዩ ንሕመራ ዝገልፃ እንደገና ከምኡ ዘለዉ ሰባት ሕዚ ተጋሩ ኣይጠየቕን እንታይ ጉድኣት ይበፅሖም ከም ዘሎ
ንጥርጥሮ ካብቲ ሪፖርት ኣብ ሑመራ ሆስፒታል ሓደ ዝተረፈ ትግራዋይ ዶክተር ከም ዘሎ እና ንሱ እውን ክንደይ ግፍዒ ከም ዝበፅሖ ኢና ንርዳእ ካብታ ሪፖርት ማለት እዩ። እቶም ኣብ ዳንሻ ዝነብሩ ተጋሩ ብዓለም ኣይኮነን ዝዛረቡ እቶም ናይ ኣምሓራ ኣመሓደርቲ ተተኺሎም ዘለዉ ንሶም እዮም ተጋሮ ዝኸባቢ ዘለዉስ ብሰላም እዮም ዝነብሩ ወይ ጎራብቲ እዮም ዝብዎም ምግቢ ኢሎም ዝዛረብሉ። ግን ድማ ቅድሚ ሕዚ ናይ ቤልጅየም ጋዜጠኛ ከም ዘውፅኦ ኣብ ዳንሻ ኣብ ሕሞራ ከባቢ ተጋሩ ከም ዝተሰደዱ ናብ ድሕንነት ዝስምዖም ቦታ ወይ ናብ ካሊእ ናይ ትግራይ ቦታ ወይ ድማ ናብ ሱዳን ሃዲሞም ከይዶም። ምክንያቱ ተጋርኡስ በቃ ሓደጋ እዩ እዩ ዝብል ሓደ ትግራዋይ ኣብኡ ንክነብሩ ሲ ሓደጋ ስለ ዝኮነስ ሃዲሞም ከይዶም እዮም። እቶም ሓደ ማሓራይ ከዓ ኣብቲ ኢንተርቪው ክጥየቁ ከለዉ እንታይ እዮም ዝብሉ፣ ለይቲ መፂኦም ናይ ተጋሩ ዘበለ ኩሉ ገዛውቲ ኣቃፂሎምዎ ካብኡ እቶም ተጋሩ ሃዲሞም ጠፊኦም ኣለዉ ማለት እዩ። ንሱ ግን እቲ ዝተቃፀለ ገዛ እውን ኣይገልፆን። እቶም ኣብኡ ማለት ኣብ ዳንሻ ሕዚ ሪፖርት ክገብር ከሎ ብዙሕ ሰብ ከም ዝተቐተለ ግን ድማ መቃብሮም ካብ ከተማ ወፃእ ስለዝኮነስ መን ከም ዝሞተ ይፃረሉ እዩ ዝብል። እቶም ቀተልቲ ከፃርዩ መቸም ሊስት ማለት ዝርዝር ስም እከለን እከለን ተቐቲሎም ኢሎም ከውፅኦ ኣይንፅበዮምን እቶም ቀተልቲ እቶም ተሳተፍቲ እቲ ጉዳይ ማለት እዩ። ከም ሕዚ ንኣብነት ማይ ካርዳ ሪፖርት ከውፅእ ከሎ መን ቤተሰብ እዩ ዝጥይቕ ነይሩ። ሓደ ቤተሰበይ ተቐቲሉ ነተይሉ ከመይ ተቐቲልዎ ኣፀሪ ይፅሕፍ ነይሩ። ኣብ ዳንሻን ሕሞራን እዚ ኣይትረኽቦን ቤተሰብ ዝበሃል ሓወይ ተቐቲሉኒ ዝብል ሰብ የለን። ኣብ ሕሞራ ሆስፒታል 92 ሰብ ከምዝሞቱ ይገልፅ እሞ ካብኣቶም ግን ክንደይ እዮም ኣብቲ ኩናት ዘይሳተፉ ፉቅ ኢሎም ኣብ ስራሖም ዝውዕሉ ነበሩ ሰባት ተቐቲሎም ዝብል ኣይገልፆን። ወይ ናይ ኢትዮጵያ ናይ ብልፅግና ወታደራት ወይ ድማ ናይ ህወሓት ወታደራት ኩሎም ኣኪቡ ምስቶም ኣብ ስራሖም ዝውዕሉ ነበሩ ሲቪልያን ሰባት ከም ዝተቐተሉ እዩ። ሕዚ ኣይንፈልጦ ክንደይ ሲቪልያን ከም ዝተቐተሉ። ከምኡ ኮንፊዝ ጌርካ ነቲ ሰብ ማለት ክሱ ኢሉ ሸለል ኢሉ ወታደራት እዮም ነይሮም ማለት እዩ ኢሉ ንክሓልፍ ኮነ ኢሉ ክፈልዩ ዘይደለየ ነገር ከምዘሎ ይርእየካ እዩ። እምበር እቲ ቅትለት ሓደገኛ ከም ዝነበረ እቶም ንሕሞራ ዝኸዱ ሰባት ክንዲ ምንታይ ንሱዳን ዝኸዱ ሰባት ክንዲ ምንታይ ሕማቅ ከም ዝነበረ ቤተሰቦም እንታይ ቀረየ ከኣነ ካብ ቤተሰብ ክንዚ እከለን እከለን ሞይቶም እዮም ይብሉ እዮም። ግን እዞም ዝሞቱ ሰባት ክዛረበሎም ዝኽእል ትግራዋይ የለን ወይ ኩሉ ኣባይሮም ወዮም ወይ ድማ ንሱዳን ኣትዩሎ ማለት እዩ። እዚ እንታይ ዘርእካ ኮነ ተባሂሉ ተሸፋፊኑ ግን ድማ ናይ ዓለም ናይ ደገ ትካላት ኣትዮም ከየፃርዩ ንመንግስቲ ንምሕጋስ ኮነ ተባሂሉ ዝተገበረ እዩ ዝመስለኒ። ንዓይ ምስኣት ተተሓሒዙ ዋላፍቲ ኣሰራርሓት ምርመራ ኣገባብርኡ ጉድለት እንታይ ከም ዘለዎ እኳ ሰይዛረብ። ንኣብነት እቶም ቪክቲማት ግዳያት ዝኮኑ ሰባት ክረክቦም ይከኣልኩ ነዚኦም ሕቶ ይገበርኩን እኮ መባል ንክኣለን እዩ። ንኣብነት ከም ዝሰማዕናዮ ከም ዘንበብናዮ ናይ ዓለም ለኸዊ ማዕኸናት ዜና ዘቅረብኦ ክንደይ ጉድ ኣሎ ብስደተኛታት ዝተቃልዐ ማለት እዩ። ንሱ ዝወዲ እዚ ወይ ከዓ እቲ ኢሰመጉ እዚታት እኳስ ከቅርቡ ወይከኣለን እምበኣር ኣብ ሱዳን ዘለዉ ግፍዕ ሪኦም ዝኸዱ ክምስክሩ ዝኽእሉ ሰባት ክንረክቦም ስለዘይከኣልና እዚ ሪፖርት እዚ ጎደሉ ኣለዉ ወይ ልኳ ንተዛረበን እዩ ኣይተዛረበን ከምኡ ግን ይበለ። ካልኣይ ከዓ ቅድም ክብል ዘልዕልክዮ እንታይ ነይሩ ግፍዕታት ይበፅሖም ኣለዉ ሃራስመንት ሳይ ዝብሎ ኤትኒክ ስለር ወይ ከዓ ናይ ዘርኣዊ ፀርፊ ዘይተገበአ ዘርኣዊ ፀርፊ የጋጥሞም ኣሎ ተጋሩ ነቲ ዶክተር ኢሉ ዘልዕላ ማለት ሓንቲ ኣብነት ዘልዕላ እንታይ እዩ ዝገብር ፅሑፋት ይፅሓፍ እዩ ተጋሩ ዝኮኑ ዘርኢ ዘለዎም ሰባት ፅሑፋት ይፅሓፍ እዩ እንዳም ሓደ ግዜ ከምዚ ኢሉ ኣጋጢሙስ ተባኢሶም
اغرغر تلعيلس اولموست سبع ايسوم نيرو ميلو حدا تغراوين نتغراوي يصرف حدا كاكادي زي قال كاكادي زي ما سمعت من مخاني يفلت اي نغر تغدا ينبر من كم يصرفو يزاربن لحال تايب مكلاكي انت مكلخات زي النيرو يعني مكلخات زي بيعمل يعني مكلخات زي النيروس نا حدا قاماتوني حزت اي زري حدا حيل بحيل متن بقولبت متنس تغارو حمرا زلو نس امحارو كاب امحارو كوني كله كاب كاليزمو تصبا معره معره عرسو مناي من كل خال عقمو خمزة اللوو غيرو إذا فروا زلو تغارو جل نحن هم نفولتان خوينو بي مالت ريبورتي بس قالونا سورسات اللو يم والا خبيت خوانا المكاب يمولو ازم اما يكادرا زي تعاقتو سبات اللو بس عبوز يوم من الميال علي نام شديش تشح حموش تشح زوان زي تعاقتو سبات اللو اما يكادرا او كالت كالتاتو حزو او خاوم نسمعو كن كالي ندوم ناتو وسودو زي يملسو كافت زتعقتو وبوتا وسيدوم كم زي يملسوهم سمعنا اي نغرات الله ازي تايو زغبر دلو صقملو يدي يجمر صقملو توسيعوم غلغلا يدي يجمر مود حاب اب افتا تابنت كنتو لكن تريفيال زخن وي كعب زف زي تحساس السيرفس مستجد لو كنا تحت السيرف سيرف دازلو يي سيرف مباس دازلو ناي سيرف دامو غنا دازلو يي خو ات سرعتها وزغونا قفعتات زعبية قفعتات محبا مالتي كالاي كأمت انت اللفت أبت ريبورت بزعبا ناي معقة بوتاتات ايو قع تا ايزو لهم توم اووشتي زت مازاولو وقنات زيلو زعمتهم اب شلتر ويقعا اب متاليا دينانو لحكي اب متاليا ايم زلو ايزو ازي بتعمي وصلت الناي بزعبا اب معقيت بوتاتاتكم زلو زفلتو ريبورتات زلو يوصحنا ايام انكوان نسو نحنا ون يوصحنا ايام وزح عدلات زلو زي المحتات مالاتي او قنتا يزول اب متاليازن ورسابات نسيفتي ام ندحننتو مسلا زيتو مكوان بفو ادوم زخودو اللو يلو بزي كوم قنت بحال نقر يلا ناو كينات ناو زوبا كينات بفو ادو زخد سو يلا اب تگراي نا تگراي نخاطو مالتي تكزق لن يوم غدي فوم سمعنا يهم دغنا ب بنايص عنات ماكينه سعينو بحاده مالتي مستحمام لبدالو نسوتات بغم نسون حدا صقم ينا يوعد اللو كن ايتيبيان نديو نمنتا ايوم كاب نغندر زي خدن بحر دار ندي سابا قال زي يسدو نمنتاي ناب ناي كونات قطنا ويكعنا ناي كونات زوبات يوم زبل يتحط زيس بفقاد كيدوم ري زيس وصلتنا يوم على تزي ولا وصلتنا أنت زي كنا تجاجيلنا ولا أنت تجاجي ترد أن قليلنا كنت تجسنا ما لتي زيوم زيوم كحتني وقليل من تاي بفضل زي عتم قاعد يجيب أوانينا ناي خمسة حتى كم ساعة تو تقول زي أنا حقي تجارون محارون من يوم فليو خقمة أيدا حكينا بحرف تا سيف زي تسمع دحين زي تسمع مسافات كن بفقادهم كيدوم يلوم نعم حرام من محادرتي وري رمز حاجة نعم حرام من محادرتي نجي روم نيز زي فيسفالي زو بالك كم حق غير زو روا أفت جن حتى تزنو روا جن كم حد ناي تحلقي ناي سواء مثلا تحلقي تعرفون نيرو من تاني تقرأ سريتكم غندر سلام من ديازلا مالت بحر دار أنصار أو سلام بحر دار كالوت كتماتا ولو دسي أديس أبابا ولا ندبر زيت نازر زي وسلو كوينات زيول كوينات وق زيول خال نمنتاي ناو خيرهم زيول حتى خل علي خلنيه زي أي العلم زي كل علوم زي دليل حتى تاتلو زي أمس نمنتاي زي حتى كم تنهاتو ناي كلمة زون دم دلو تحلق ناي مساوا مسلات تكال سوري جنيريو زي تات يتوفو يل كان حساري خبري نمنتاي أيو خم زيول زي حتى تزبلقن كلنا زسقنا زفرح تعم حرقين يا زخونا تلم خمزة الليزاري نعم أتخكر تهي دي ذكرنا واقع خان هلها أب دانشاس بسلام زنورو تقارو خمزة اللو كأربي مكرمو لحر توم نجحن لنا توم سقعت حديرو نازول سبات قن مقو عزتو هايوهم كمزو خلوي قلت قن اندحر تقارو بسلام كنور خيلو نمن تاي دحننا زيت سمعه زبل حطه يلعب كاين ما
ምክንያቱ ኣብኡ ከዓ እንታይ ይብል እዩ ህወሓት ተመሊሳ ከይትመፅእ ዝብል እዩ ዘ ኦንሊ ስግኣት ዝገለፆ እቶም ከባቢ ዝነብረውስ ህወሓት ተመሊሳ ከይትመፅእ ኢሎም ዝፈርሑ ዘለዉ ኢሉ የልዕል እዩ ናይቶም ተጋሩ ፍርሓት ግን እንታይ ከም ዝኾነ ይገልጦ እቲ መሳፈሪ ሂብና ሰዲድናዮም መኪና ጌርና ሰዲድናዮም ዝበሃል ሓቂ ከምዘይኮነ ንፈልጡ ዩ ንሕና እቲ ንሕና ዝሰማዕናዮስ ኮነ ተባሂሉ ተፂዕኖም ከም ዝተሰደዱ እዩ እቲ ናይ ዓሌት ምፅናት ዝበሃል እቶም ተጋሩ ከምዘይነበሩ ኣብኡፍቲ ከባቢ ከምዘይነበሩ ተጋሩ ምግባር ካብኡ ንእሽተን ንኽቀቢልዎ ዝሓልፍ ነገር እንታይ ኣሎ ተረጋጊዑ ኢሎም እቶም ተጋሩ ክምለሱ ከለዉ ኣፍኮርስ ተጋሩ ኢሉ ይኮነ ንፅዋዕ ምሱ ነበርቲ እዩ ዝብሎም ግን ድማ ሕና ንፈልጦ ኢና እቶም ዝስደዱ እቶም ዝንገላትዑ ዘለዉ ተጋሩ ከም ዝኮኑ ኣብ ዳንሻና ሕሞራ ዘሎስ ናብ ሱዳን ዝኸዱ መብዛሕትኦም ተጋሩ እዮም ናብ ማእኸል ትግራይ ኣብቲ ፈቅዶ ትምህርቲ ቤታት ተዓፂኦም ዘለዉ ተጋሩ እዮም ንሶም ኳስ ዓዲ ሰላም ኮይኑ ኢሎም ተመሊሶም ክኸዱ ከለዉ ገዝኦምን ቢዝነስ ዝነበሮም ካፌታት ዝነበሮም ካፌታት ክኾን ይኽእል እዩ ገዛታት ክኾን ይኽእል እዩ ዝነበሮም ቢዝነሳት ብካልኦት ብዘይፍለጡ ሰባት ተትሒዙ ፀኒሑ ይብል ግን ሓደ ነገር እንታይ ኣሎ መንነቶም ኣይገልፆም ዞም ሰባት እቶም ካበየም መፅኦም ሰራቅቲ ድዮም ምንም እዞም ሰባት እዚኦም መን ምዃኖም ኣይነግረካ ግን ቅድሚ ሕዚ ሪፖርት ተገብተ ኣሎ ናይ ካልእ ከባብታት ክርስትያን ድዩ ሙስሊም ድዩ ንኣብነት ናይ ኦሮምያ ድሕሪ ሃጫሉ ነበረ ከውፅ ከሎ ናይ ተዓዲ ነበርቲ ድዮም ካብ ካሊእ ዝመፁ ድዮም ይገልፆም እዩ ብስነ ስርዓት ኣብዚ ግን ዘይፍለጡ ሰባት እዩ ዝብሎም እና ነንባዕሉ ዘይስማዕማዕ ብሰላም ይነብሩ ኣለዉ ይብለካ ፍርሒ የብሎምን በቃ ኩሉ ሰላም እዩ ይብል እንደገና እቶም ዝፈርሑ ከዓ ሰዲድና እዮም ይብል ኣብኡ እንተይ ተረድኦ ዘሕልፎ መልእኽቲ ኣሎ ነንባዕሉ እቲ መልእኽቱ ስለ ዘይስማዕማዕ ሽግር ከም ዘሎ ይርእካ እዩ ዋላ ክሕበኣ ክንዲ ዝደለዮ ኣይኹን እምበር ዝኾነ ሽግር ከም ዘሎ ይገልፅ እዩ ስውን ባዕሉ ግን የናእሶ እዩ ማለት እቶም ሰባት እቲ ንብረቶም ተወሪሱ ከም ዝኾነ ሕዚ ኣብ ካሊእ እቲ ናይ ቤልጅየም ሪፖርት ጋዜጠኛ ኢንተርቪው ገብር ከሎ እንስሳ ከፍቲ ነበሮኦም ኩሎም ተሰሪቐን እየን ገዝኦም ተቓፂሉ እዩ ተመሊሶም ክኸዱ ከለዉ ሕዞም ሰባት ድሕነት ኣይስምዖምን እንደገና ማለት ኣብኡ ክነብሩ እንዳሕ ዘይድለዩ ኮይኖም ኣይ ምለሱ እናእዎዶ ዝበልዕዎ ነገር የብሎም ናይ ሕዝታ እዩ ዝብልስ ኣብ ዳንሻስ ብዙሓት ሰባት ናይ ህወሓት ሰራሕተኛታት ስለነበሩ ኣብ ደደቢት ዘዘቐመጥዎ ቅርሾም ክንሕግዞም ኣይከኣልናን እዩ ንህወሓት ንምውቃስ በቃ ብደንብ ኣትዩ ዲቴል እንታይ ከም ዝነበረ ጠይቁ እዩ ዘቕርቦ ኣብቲ ስርቂ ክግበር ከሎ ኣብቲ እቶም ተጋሩ ክንገላትዑ ከሎ ግን መን እዩ ገይርዎ ዝብል ሕቶ ይመልሱን መን እዩ ዘመሓድሮ ዘሎ ሕዝንኣንት ግዜዊ መማሓደሪ እዩ ዝብለካ እምበር ኣምሓራ ከም ዝኾኑ ንሕና ንፈልጥ ኢና ግን እቲ ቦታ ሱ ከም ዝተወሰደ ኳስ ኣይገልፆም ኣብ ብሶበር እውን ከምኡ ሕዚ ኣብ ናይ ኤፍፒ ሪፖርት ከውፅ ከሎ ናይ ዓፋር ፖሊስ ከም ዘሕልወት ከባቢ ዝናገር ሕዚ እታ ሪፖርት ናይ ኤኤፍፒ ዝወፀትላ መዓልቲ እና እዛ ሪፖርት እዚኣ ከይዶም ኢንተርቪው ዝገብሩሉ መዓልቲ ሓንቲ እየን ስለዚ ኣይቕየርን እቲ ፖሊስ ብሓደ መዓልቲ ይቕየርን እቶም ሰባት እውን ተጠየቕካ እዮም መን ከም ዘመሓድር ዘለፍቲ ከባቢ ናይ ዓፋር ፖሊስ ድዩ ናይ ካሊእ ድዩ ነግሩካ እዮም ግን ከምኡ ዓይነት ቦታ እቲ ሕቶ ንስ ክምልስ ስለዘይደሊ በቃ ኣንፃራዊ ሰላም ኣለዉ ኢሉ እዩ ዘሕልፎ ከምዘይነበረ ማለት እዩ እቲ ዝተገበረ ናይ ኩናት ገበናት ኣነኣይሱ ተተኸኢሉ ኣጥፊኡ ክሓልፍ ዝደለየ እዩ ትመስል ትኽክል ካሊእ ብጣዕሚ ዝገርም ማለት እዩ
ኣብቲ ናይ ኤፍፒ ሪፖርተር ይመስለኒ ራቢ ኣብ ሕመራ ሪፖርት ተገብር ተሎ ቢዝነሳት ኣሽማቶም ናብ ኣምሓርኛ ተቐይሮም ገዛኦም ተወሪሱ ዝኣተዉ ሰባት ኣለዉ ገዛ ዘይናቶም ገዛ ዝኣተዉ ሰባት ኣለዉ ይብል ፍሉጥ እዩ መን ከም ዝኣትዉ ግልፂ እዩ መቸም ዓዲ ኦሮሞ መፅኦም ኣብ ሕመራ ክነብሩ ዝመፁ ሰባት ይህሉ ኢለ ይግምትን ሕዚ እንታይ ዝገብር ኣብ ኣንዳም እንታይ ይብል ሮቢ ተጋሩስ ኣለዉ እዮም ኣብ ሕመራ ኢሉ እቲ መመሓደሪ ብፒክኣፕ ዝኸይድ መመሓደሪ ነጊሩኒ ግን ተጋሩ ግን ኣይርእየንን እዩ ዝብል ኣብታ ግፅዕ ማለት እዩ ሕዚ እንታይ እዩ እዚ ናይ ዘርኢ ምፅናት ዶክትሪን እዩ ወይ ከዓ ናይ ዘርኢ ምፅናት ኣተሓሳስባ እዩ እዚ እንድሕር ዝተገፍዐ ሰብ ዘርኡ ዘይትገልፅ እንድሕር ኮይንካ ከለር ብላይንድ ዝብልዎ ኣሜሪካ ኣብ ናህና ዋላ ኤትኒክ ብላይንድ ዘርእስ መን እዩ ተወቂዑ ዝብልስ ግድነት ኣይኮነን ምፍላይስ ግድነት ኣይኮነን ታርጌትስ ክግበረ ኣይኽእልን እዩ እዚ ታርጌት ዝተገበረ ሰብስ የለን ንምባል እዩ ከምኡ ዘምፅዎ ዘሎ ሕዚ ፈሊጦም እቲ ናይ ዘርኢ ዘብልዎ ኣብ እዮም ዘትክሩ ብጣዕሚ ትግፍዕታት ስርቲ ዶክመንት ናይ ወንጀል ዶክመንት ምኳኑ ዘርኢ እንታይ ይብል ነበርቲ ናይ ዳንሻ ተኣኪቦም ስለ ፀጥታ ከባቢ የውጉዑ እዮም ብነፃ የውጉዑ ፎሮም ገይሮም ገለ የውጉዑ መድረክ ኣለዎም ይብል ሞ ድሓርታይ ይብል ዓባይ ስጋኣቶም ዓንቶ ዝሃብታ ገሊልካ ነርኪ ዓባይ ስጋኣቶም እንታይ እያ ቲፒኤልኤፍሲ ኣብ ቀፃሊ ግዜ ኣብ ኣምሓሩን ተጋሩ ጎንፂ ክፈጥር ይኽእል እዩ ኢሎ ምስ ዓብዪ ስጋኣት ኣለዎ እዚኣ ከውግዕ ዝኽእል ንሕና ንዓና ግልፂ እዩ መን ከም ዘውግዕ ወይ ምሓራ ፋኖ እዮም ወይ ካልኦት ነፍጠኛታት ወሪሮም ዝሓዙ ሰባት እዮም ወይ ከዓ ካብቶም ምልሻ እዮም ማለት እዩ እምበር ኣብ ዳንሻ ከባቢ ብዙሕ ሰብ ይነብር ነይሩ ጎንፂ ተፈጢሩ እዩ ቲፒኤል ሕወሓት እናሃለወ ጎንፂ ተፈጢሩ ሰሚዕና ይንፈልጥን ሕዚ ስጋኣት ዘሕድረሎም ዘሎስ ወሪሮም ስለዝሓዙ ገዛይዱ ዝመፅእ ሰብ ክህሉ ናይ ግድን እዩ ግዜ ንዋሕ እምበር ንሳቶም ፓርክ እዮም ገይሮም ዘለዉ ሰፊሮም እዮም ዘለዉ እምበር ገዛይዱ ዝመፅእ ሰብ ስኢሉ ናይ ግዜ ጉዳይ እምበር ገዛይዱ ዝመፅእ ሰብ ኣሎ ስለዚ እቲ ግጭት እዚ ግጭት እዚ ናብ ሕወሓት ምልጋብ እዚ ዳንኤል በቀለን መስሪያ ቤቱን ቢሮኡን ቅሬታታት ቂም በቀል ወይ ከዓ ቅርሕንቶም ንክዋፅሉ ዝፀሓፍዎ እና ተወሳኺ ግፍዕታት ንክገብሩ ዝዓለመ ምስቲ ግዝኣት ናይ ዘሎ ግዝኣት ዕላማ ፕሮፓጋንዳ ዝኸይድ ማለት እዩ እዚ ሓደገኛ ናይ ዘርኢ ምፅናት ዶክመንት ኢሉ እየ ዝሓስብ ኣነ ኣይ ድክዕ ኢኹም ዋላ ኣነ ተፈለየ ብዙሕ እንትን የብለይ እታ እየ ተዓዚበ እታ ሪፖርት ብዛዕባ ምጥባቅ መሰል ደቂ ሰባት ትበል እምበይ ብመሰል ደቂ ሰባት ክጣበቅ ዝተለዓለ ዘይኮነ ሪፖርት ብግልፂ ትሪኦ ኢኻ ሕዚ ኣብነት ኣብ ሰባት ሓደጋ ሞት መቕፃዕቲ ብጥይት ምቕታል ክበፅሕ ተሎስ ሸለል ኢሉ ኢዝሓልፎ ንቲፒኤልኤፍ ዝበልደገፉ ሲ ቀቲሎሞም እዮም ና ምክልኻል ሰራዊት ኢትዮጵያ ናቲፒኤልኤፍ ደገፍቲ ኢኹም ኢሎም ቀቲሎሞም እዮም ይብል እሞ ካብ ኖርማል እዩ ዝሓልፎ እዚ ለኣየ እንድሕር ና መሰል ደቂ ሰባት ተጠባቂ ኮይኑ እንድሕር ወንጀል ገይሮም ኮይኖም እኒኦም እዞም ሰባት እሰሮም እየ ክብል ነይረ እዞም ዝኒአ ሪፖርት ግን በቃ ምቕታሎምስ ኖርማል እዩ ኢቨን ካልኦቶም ከይትኾኑ ፍርሑ ትቕተሉ ኢኹም ዓይነት መልእኽቲ እዩ ዝሕልፍ ኣሎ እሱ ሓደ እኒኦ ካሊእ ዝተዓዘኽዎ እንደገና እንታይ እኒኦ ኣብቶም ዝበፅሕሎ ቦደታት ተመሳሳሊ እዩ ሸደይልካ ምሕላፍ እንታይ ይብሎም ኣብ ሕሞራ ምስ ኣተዉ ስርቂ መፅኡ ነይሩ ስርቂ ነይሩ ይብለካ ካብቶም ዝሰረቁ ኢሉ ክዝርዝር ተሎ መኒ ድብል ፋኖ ኣምሓራ መልሻ ኢቨን ምክልኻል ሰራዊት ንእሸእቲ ኢሉ እዩ ተወሰኑ ይብል ካብኡ ፅንሕ ኢሉ እንታይ ይብል ሕዚ ግን ናይ ኤርትራ ንእሽተይ እወ ወታደራት ሳብ ንእሽተይ ወታደራት ኤርትራ እዩ ዝብል ሕዚ ዚ እንታይ እዮም ጎደሎ ንሪኦም ኣለኩ ብመጀመርያ ኤርትራ ሓያል ሰራቂት ፍሉይ ብዓይነት ፍልይ ዝበለ ስርቂ ተካይድ ምዃና ድለይ ምግላፅ ሓደ ወታደራት ምስሩ ሕልፍ ኢሎም ዝመፁ እዩ ዶም ምስሎም ላይክ ክዋግኡ ወይ ክሰርቁ ዋላ እተደይኮነስ ብድንገት መፂኦም ያው ስረቀሎ ኢሎም ክሰርቁ ኣለዎ ምስሉ ኢሉ ሓልፎም
ፎከስ ውስጥ ካብ ኤርትራውያን ከልቅ ሐምደለየ ካትርዮ ኣብ ርእሲ ግን ታይብል ሕዚ ግን እዞም ሰረቕቲ ፋኖ ምልሻ ማለት እዮም ተኣኪቦምስ እቲ ምሕደራ ፅቡቕ ልክኸት ይሰርሑ ኣለው ይብለካ ኮይኑ ግን ስርቂ ቀፂሉ እዩ እዚስ ንዞም ሰባትስ ብቶም ሰራቂኦም ናተመሓዳደሩስ ኣሚኖሞምስ ትስርቂ ዘካይድሎ ግን በቃ ሳምሃው ካሊእ ሰብ እዩ ኣብኡ ንሕደጉ ንመን ከም ለመላክት ኣይገለፆ የፍቲ ሪፖርት ስለዚስ ንቶም ሰባትስ ድክዕ እቶም ዝሰረቅዎምስ ካልኣይ ከድሕንዎም እዮም ኢሎም ካኣምንዎምስ ይፅበዮም ካብኡ ኣብዚኣታ ይብል ሓደሓደ ሰባት ይብለካ ሓደሓደ ሰባት ፍርሒ ዝሓድሮም ብስርቂ ይኹን ብሴኪሪቲ ብሴፍቲ ዝስምዖም ሰባት ብድሌይቶም ንክንቀሳቀሱ ተገይሮም እዮም ሕዚኣታ እያ ተጋሩ ኢኹም ክዱ ተባሂሎም እዮም ተጋፊዖም ሰሚዕና ለኢና ብተፈላለዩ ሰባት ካብ ካሊእ ናብኡ ሙቭ ከም ዝገብሩ ኣለዉ ካብ ኣምሓራ ክልል ተጋሩ እንደገና ከም ዘውፅኡ ኣለዉ ሰሚዕና ኢና ወይ ፈሪሖም ኣብ ጣሻ እዮም ዝውዕሉ ንሳቶም ግንታይ ኢሎሞ ብድሌይቶም ንክንቀሳቀሱ ተገይሮም እዮም እዚ ለለ ንባዕሎም ዝሓለዋ እዩ ከዚ ብዚ ኣነ ብዙሕ ሕቶ ጋፕ ከምዘሎ ይረአየኒ ሓደ ነገር ፋኖ ድዩ መመሓደር ልምታይ እዩ ፋኖ ልሕል ኣሎ ካልኣይ ነገር ብሱሩኸ ሰራቅ እንድሕር ነይሩ ሰመይ ገይሩ እቶም ሰባት ብሱሩኸ ዋላ ኣምሓራ ይኹን ዋላ ማንም ሰመይ ገይሩ ክነብር ይፅበይዎ ንመንኸ እዩ ጠይቁ ዘብዝኒኦ ችግር በፂሕዎ ልኸድ ኣሎ ሲ ንመን ይጠይቅ ብሓር ድዮም ከይዶም ኢሎም ነጊሮምሞ ወይስ ቶም ተጋሩ ድዮም ሪሊ ብድሌትና ኢና ንኸድለና ኢሎምሞ ብዙሓት ጋፕ እዮም ንረአዩ ነ ማለት እዩ ስለዚ እቲ ፀበቃ ከዘስ ንምንታይ እዮም ከይዶም ኢሉ መሰሎም ስለተጋሃሰ እዮም ከይዶም መሰሎም እንደገና ክረጋገፅ እኒአዎ መመሓደር መንግስቲ እዚ መፍትሒ ክህበሉ እኒአዎ ክብል እየ ኣነ ዝፅበዮ ምክንያቱ ካብዞም ዝኒኦ ኮሚሽን ኣነ ዝፅበዮ ናብ ሰባት መሰል ተኸቢሩ ዶ ይተኸበረይ ክንደየናይ ብሰብኣዊ መሰሎም ተኸቢሩሎም ይነብሩ ኣለው ክርእየ ዝደልዮም በይ ከይዶም እዮም ችግር የውሉ ያው ተማሊኡሎም እዩ እሱ ይመሰሎም በቃ ዝልበዝሐ መሰለግኒ ይወስ መሪፆም እኒኦ ከይዶም እና ብጠቕላላቲ ሪፖርት ናሰብ መሰል ጠበቃ ኮይኑ ዝተፅሓፈ ተለይኮነ መሲል ተራእዩንስ ሪፖርት ዝተፈላለዩ ዝወፁ እኒኦም ሞስታቶም ከመይ ገይረ እየ ካብ ርኣፍ ክገብሮም ንኽእል ለይተመረርኩስ ከመይ ገይረ እየ ሽፋን ትኽክል ሽፋን ክህበሉ ንኽእል ኢሉ ዝተለዓለ እዩ ጠቕላላ ተንቦ ተለኻስ ብዙሓት ሕቶ እዮም ዝመፁና ኣብ ርእሲኡ እንደገና ምንም ብዛዕባ ሬፕ ዘይምልዓሉ ሕዚ ብጣዕሚ እዩ ገሪሙኒ ኣብ ሱዳን ዝኸዱ ወገናትና ብዙሕ ተናጊረን እየን ዝተፈላለየ ሚድያ ሪፖርት ተገይሩ እዩ ብዛዕባ ምድፋር ለልዕሎ የለይ ለልዕለ እንታይ እዩ እቲ ክልተ ጡርሳት ናተጓዓዛ ሓንቲኣ ያው ሂወት ሓሊፋ ድልብሎ ቆልዓ ሞይትዋ ቆልዓ ሓሊፍዋ ይብል እቲ ሓንቲ ግን ዕድለኛ ኮይና ብድሕሪ ብዙሕ ጉዕዞ ተመሊሳ ወሊዳ ደቂ ስለዚ ምንም ማለት ኣይኮነ ወሊዳ እያ ቲኣለ ቆልዓ ነይርዋ ሞይቱ እዩ እቲ ኣብቱና ሰብኣውነት ጠበቃስ ምንም ከምለይ ውግን እዩ ርኢና ነቲ ኮሚሽን ታእዩ ስርሑ ብክብል እዩ ገይሩ ንጠቕላላ ከበቦት ኣለኹና ንባዕሉ የጠያይቀካ እዩ ምስሩ ንምንታይ ከእዩ ከም ኮሚሽን ጠጠው ኢሉ እኒኦ ዝቆፃፀሮ ከኒኦ ዶ ብስሩ ሓደ ሓንቲ ዝብላ እንታይ ኣሎ ዝኾኑ ሰባት ነበርቲ እዩ መቸም መንምዃኖም ይገልፅን ነበርቲ ተመሊሶም ገዝኦም ተታሒዙ ምስ ፀንሖም ተመሊሶም ከይዶም ናብ ምፍንቓል ይብል ከምኡ ኢሉስ ተረጋጊዑ ተዛሪቡ ኣብቲ ሪፖርት ትቶኑ እቲ መንፈሱ ናይቲ ሪፖርት ከምዚ በቃ መዓልታዊ ተርእዮ እና ብዙሕ ከምዘ የግድሽ እቲ ኣርጀንሲ ናይ ህፁፅ ጉዳይ ምኳኑስ ኣየርን ዝተረበፀ ይመስልን እቲ ሪፖርት እንታይ እዩ ዝብል ሂማኒታርያን ኣሲስታንስ ናይ ሰብኣዊ ሓገዝ ክህሎ ኣለዎ ይብል ንሳ ኩሉ ሰብ ስለዘቃልዓ ኣብ ኩሉ ቦታታት ስለዘላ ንሳ ይዛረብ እቲ ካልኦታት ነገር ግን
بقى رينا سمعنا الكاس ترقاق يا خنبر عينتي وابيلوا قال انت وز جلس كيو وتم سرقتي حلو تغيروا وتم سرقتي حلو تغيروا من هالوس ترقاقعو من سوليوشن مفتاح يهبن زي تم سرقتي حلو تخون يهولون تم جزم سرقوا من مدى سلام كم زي تعزب عيل عدن بسرعة عيل عدن مالت حزو زي تعيد رأيكي The Human Rights تنايو سأو مسل كوميشن نسوما أو مسل زي كونت كفي لزولوس نت منغستي نت ناي قزعات بروبوغاندا نمت نخار نت ناي زر امسنات علاماتات نمسخع حاجز مهاوي كفي لزولو مالتو جن زي مالت جن منم تو ريبورت تغمي ولو مالتو كل سو كنو ولو كنو ولو نو هلاي كلنا نيونا علامو ام فليتنا خنق على سوم ديو كنق على عم ديو مفتحات من دايت عملنا مالتي زي شلون هنا دوكيمنت زق على عم نقرات هنا له لأنت جزوم تسرع قوم كل تلو حنت ملاحظة وتكون بق كندو يتسرع قوم من كي يسرع قوم زبل نور في تخص عرس في النقر مالتي أبي خنيو أبي متشايو أبي إني أقول الجلسة حنت يام بق سويلي لحلفه يا مخالات اللوهم زي مخالات يوم تتعين كان دحرائي من المساري يقون يخووني علامهم كم زلو تردينا مالتي